ሽጋራ ሰቲ ዘለኹ መሲልኩም ሓቀይ? ነቨር፣ ሰትየ ኣይፈልጥን እየ፣ ኣይክሰትን እየ እውን። ንምንታይ ናብ ሞት ኣዝዩ ዓብዪ ኣስተዋፅኦ ዘለዎም ሰባት ሽጋራ፣ መስተ፣ ሓሺሽ ክሰትዩ ከለዉ ኣመና ንበሳጮ፣ ኣመና ንሓርቕ፣ ኣመና ንኹሪ፣ ክሳብ ማህረምቲ ንብፅሓሎም? ብሰንኪ ሽጋራ ሰትየ፣ ብሰንኪ መስተ ስለ ሰትየ። ንምንታይ? ደፍነትሊ ሕማቕ ሕማማት ንኸየጥርዩ፣ ኣብ ሕማቕ ፀገማት ንኸይወድቁ ትብል ሓሳብ እያ። 100%፣ 100% ኣግሪ፣ ምሳኻ ይሰማማዕ እየ። ግን ብኸመይ ትብል እያ እታ ኣገዳሲት ነጥቢ። ሓደ ሰብ ሽጋራ ስለ ሰትየ፣ ሓደ ሰብ ሓሺሽ ስለ ሰትየ ናይ ግድን ኣይኮንካን ናብቲ ንስኻ ትብሎ ዘለኻ መንገዲ ክኣትወልካ። ንሱ እውን ከማኻ ሰብ እዩ፣ ከማኻ እውን ደስ ዝበሎ ነገራት ክገብር መሰል ኣለዎ። ግን ብኸመይ መንገዲ ኢኻ እቲ ንስኻ ትደልዮ ዓይነት ሓሳባት ጌርካ፣ በቲ ንስኻ ዓይነት ትደልዮ ቃላት ተጠቂምካ ናባኻ ከተምጽኦ ትኽእል? ልክዕ ቃላት፣ words are a power። ቃላትና ሓያል እዩ፣ ኣዝዩ ሓያል እዩ። ልክዕ ከም ዘርኢ ትዘርኦ እዩ። ልክዕ ዘርኢ ከም ቱፋሕን ኣራንሽን ትዘርኦ፣ the same thing እውን ቃላትካ እውን በቲ ንስኻ ዝዘራእኻዮ እዩ ትረኽቦ። እንድሕራ ብጽቡቕ ተዛሪብካ፣ እንድሕራ ብጽቡቕ ቃላት ጌርካ እንድሕራ ተዛሪብካ፣ ልክዕ ኣራንሽን ቱፋሕን ከም ዘለዎ ክወጸልካ ክእላ። The same thing እውን በቲ ንስኻ ዝተዛረብካዮ እቲ ወዲ ወይ ድማ እታ ጓል በቲ ዝገብርዎ ዝነበሩ ሕማቕ ልምድታት ንዑ ገዲፎም ናብ ንቡር ህይወቶም ክምለሱ ክእሉ። ግን ብኸመይ? ኩሉ ግዜ ቃላት ኣዝዩ ሓደገኛ፣ ኣዝዩ ድማ ንህይወት ሰብ ወይ ናይ ሓጎስ ናይ ህይወት ሰብ ወይ ናይ ህይወት ሰብ ክትቕይር ትኽእል ብሰንኪ ቃላትካ። ተመሳሳሊ እውን እቲ ቃላት ንስኻ ትዛረቦ ወይ ናይ ሓጎስ ሰባት ወይ ድማ ናይ ህይወት ካልኦት ሰባት ከተዕኑ ትኽእል ብሰንኪ ቃላትካ እዩ። ሓይሊ ቃላትካ can change people's life፣ ናይ ካልኦት ሰባት ህይወት ክትቕይር ትኽእል። ተመሳሳሊ እውን በቲ ሓንቲ ቃላትካ ጌርካ ድማ ናይ ካልኦት ሰባት ህይወት ከተዕኑ ወይ ድማ ክትብትን ትኽእል። Tell me፣ ብኸመይ ኢኻ እሞ ኩሉ ግዜ ኣሉታዊ ቃላት እናተዛረብካ ኣወንታዊ ዝኾነ ህይወት ክትመርሕ ትኽእል? ብኸመይ ኢኻ ኩሉ ግዜ ናይ ፍሽለትን ናይ ድኽመታትን እንዳተዛረብካ ድማ ናይ ዓወት መንገዲ ክትሕዝ? How? No፣ ክትሕዝ ኣይትኽእልን ኢኻ። ኩሉ ግዜ በቲ ሓይሊ ቃላትካ ጌርካ ናይ ካልኦት ኣተሓሳስባ ክትቕይር ትኽእል። በቲ ሓይሊ ቃላትካ ጌርካ ናይ ካልኦት ሓሳባት ክትቕይር ትኽእል። ተመሳሳሊ እውን በቲ ሓይሊ ቃላትካ ጌርካ ድማ ናይ ካልኦት ሓጎስ፣ ናይ ካልኦት ሰባት ፍቕሪ፣ ናይ ካልኦት ሰባት ሰላም ከተዕኑ ወይ ድማ ክትብትን ትኽእል። ስለምንታይ ኢኻ እሞ ኩሉ ግዜ ናይ ጽቡቕ ዘረባታት ወይ ድማ ብጽቡቕ ኣገባብ ጌርካ ወይ ድማ በቲ ጽቡቕ ዝኾነ መልሓስ ጌርካ ንኻልኦት ሰባት ሓጎስ ይኹን ፍቕሪ ይኹን ወይ ድማ ጽቡቕ መንገዲ ዘይትመልሶም? Why? ይዝክር፣ ቅድሚ ነዊሕ ግዜ ይኸውን ሓደ ዓርከይ ብሰንኪ ናይ ስድራ ቤቱ ጸገማት ጭንቀት ይመጾ እሞ ቁሩብ ካብቲ ጭንቀት ይገላገሎ እናበለ ድማ ሽጋራን መስተን ይጅምር። ብኡ መንጽር ድማ ኣቦኡ ሓንቲ መዓልቲ እቲ ቆልዓ ሽጋራ እናሰተየ ከሎ ኣቦኡ ይሪኦ። ኣብ ገዛ ክመጽእ ከሎ እቲ ቆልዓ ድማ ጸፊዑ ይናድዶ። እዚ ቆልዓ ኸ ክገድፎ ድዩ? መሊሱ ኣብቲ ሽጋራን መስተን ሰትዮ ዝነበረ ሓሽሽ ይውስኸሉ፣ ከምኡ ድማ ምስ ኣዋልድ ምኻድ ናተይ ኢሉ ተተሓሒዝዎ። ስለምንታይ? ክብሪ ዘየርኣዮ፣ ፍቕሪ ስለ ዘየርኣዮ፣ ትሕትና ስለ ዘየርኣዮ፣ መሊሱ ኣብቲ ዝነበሮ መንገዲ ናብ ካልእ ሕማቕ መንገዲ ከም ዝኸይድ ገበሮ። ድሕሪ ክንደይ መዓልታት ይኸውን ግን ኣቦኡ ቁሩብ ሕስብ ኣቢሉ፣ ቁሩብ ህድእ ኢሉ ግን እቲ ቆልዓ ሽጋራ ክሰቲ ከሎ ኣብ ጥቕኡ ኮፍ ኢሉ ኣይጸፍዖን፣ ወላ ሓንቲ ሕማቕ ዝበሃል ኣይተዛረቦን። እኳ ደኣ ህድእ ኢሉ ፍቕሪ እንዳሃቦ፣ ትሕትና ኣርኣዮ፣ ቀስ ኢሉ ህድእ ኢሉ ኮፍ ኢሉ ምስኡ፣ ንስኻ ንእሽተይ ኣይኮንካን። እዚ ንስኻ ትገብሮ ዘለኻ ናይቶም ካልኦት ዓያሹ፣ ናይቶም ካልኦት ልቦም ዘይፈልጡ፣ ምስ ካልኦት ሰባት ጽቡቕ ትሕትናን ፍቕርን ዘይብሎም ዝገብርዎ ወይ ድማ ሕማቕ ነገራት እዩ እዚ። እዚ ድማ ንስኻ ምሳኻ ዝኸይድ ኣይኮነን፣ ንዓኻ ድማ እዚ ምሳኻ ስለ ዘይኮነስ ግደፎ ኢሉ ቀስ ኢሉ ተዛሪብዎ። እዚ ቆልዓ ኸ ኔክስት ደይ ካልኣይቲ መዓልቲ ኩሉ ገዲፍዎ። ስለምንታይ? ፍቕሪ፣ ትሕትና፣ ቀስ ኢልካ ህድእ ኢልካ ስለ ዝተዛረቦ ካብዚ ሕማቕ መንገዲ ከተውፅኦ ትኽእል። ብሰንኪ እዚ ድማ እዚ ቆልዓ ነቨር ካልእ መዓልቲ ነተን ዝገብረን ዝነበረ ኩለን ሽጋራ፣ ሓሺሽ፣ መስተ፣ ምስ ኣዋልድ ምኻድ ኣቋሪፅዎ። እዚ ድማ ንምንታይ እዩ? እቲ ዕላማ ናትካ ኩሉ ግዜ ንሓደ ሰብ ብማህረምቲ ወይ ድማ ብሰንኪ ንስኻ ትገብሮ ዘለኻ ብጭፍጨፋ ትገብሮ እንተኾይንካ፣ ነቨር። መሊሱ ደኣ እኳ ደኣ መሊሱ ካልእ ነገራት እቲ ዘይገብሮ እዩ ክገብሮ። ስለዚ ኩሉ ግዜ እቲ ሓይሊ ቃላትካ ማዕረ ክንደይ ኣመና ከቢድ ምዃኑን ማዕረ ክንደይ ናይ ካልኦት ሰባት ህይወት ክትቕይር ትኽእልን ብኸመይ ናይ ካልኦት ሰባት ህይወት ድማ ከተዕኑ ከም ትኽእል ብሰንኪ እቲ መልሓስን መልሓሰይን መልሓስካን ብኸምዚኣ መንገዲ ድማ ናይ ካልኦት ሰባት ህይወት ክትቕይር ሎሚ ተበገስ። ስለዚ ንደቅና ይኹን ንኣሕዋትና ይኹን ንኣዕሩኽትና ይኹን ከምኡ ድማ ንመሓዙትና ይኹን ብዘየገድስ ኩሉ ግዜ ፍቕሪ ንመግቦም፣ ሓልዮት ንሃቦም፣ I love you ንበሎም። ኣቦ ወይ ድማ ኣደ እንተኾይንኪ ናይ ብሓቂ ኣነ ብኣኺ ሕጉስቲ እየ ወይ ድማ ኣነ ብኣኻ ሕጉስ እየ፣ ኣነ ብኣኺ ዕግብቲ እየ፣ ኣነ ብኣኻ ዕጉብ እየ፣ ኣነ ኩሉ ግዜ ብኣኻ ሕጉስ እየ፣ ኣነ ኣቦኻ ምዃነይ እቲ ኣመና ሕጉስ ሰብ ኣነ እየ፣ ኣደኺ ምዃነይ እታ ኣዝያ ዝበለጸት ኣደ ኣነ እየ፣ ንዓኺ ብምርካበይ ህይወተይ ተቐንጢጡ፣ ህይወተይ ናብ ዝበለጸ ቦታ ከይዱ፣ ንዓኻ ብምርካበይ ኣዝዩ ዕድለኛ ኣቦ ገይሩኒ፣ ኣዝዩ ብሉጽ ሰብ ድማ ህይወተይ ቀይርካኒ ኢልካ ልቦም ኣረስርሶም። I love you በሎም። እቲ ፍቕርኻ ግለጸሎም። ሓልዮትካ ኩሉ ግዜ ኣብ ክንዲ ብዘረባ ብተግባር ኣርእዮም። Be an example። ኣብነታዊ ኣቦ ወይ ድማ ኣደ ኩኒ። ኩሉ ግዜ ብኡ መንጽር ድማ በታ ሓንቲ ቃላትካ ወይ ድማ ቃላትኪ ጌርኪ ድማ ካብቲ ኣትዮሞ ዘለዉ ጭንቀት፣ ዲፕሬሽን፣ ሕማቕ ህይወት ወይ ድማ ሕማቕ ልምዲ ከተውጽኦም ስለ ትኽእል። ከም ኣቦታትና ዝብልዎ እቲ መልሓስ ናትካ ዓጽሚ የብላን፣ ግን ከኣ ዓጽሚ ሰብ ክትሰብር ትኽእል። እቲ ሓይሊ ቃላትካ ማዕረ ክንደይ ሓያል ምዃኑ ስለ ክርድእካ ስለ ዝኽእል ኣዚኻ እንዳተጠንቀቅካ ናይ ህይወት ሰብ ከይትዕኑ ፕሊስ ካብ ሎሚ ኣዚና ፍቕርን ሓልዮትን ንኣሕዋትና ይኹን ንደቅና ይኹን ነርእዮም።